ዌልካም ፍትወት ተኸታተልቲ ናይ እዚኣ ቻናል እሞኸ ሎማዓንቲ ንሪኦ ብእንግሊዝ ሰላምታ ወይ ከዓ ግሪቲንግ ካብ ቅልል ዝበለ ጀሚርና ሎማዓንቲ ንምርኣይ ክንፍትን ኢና። እዚኣ ቻናል እዚኣ ዝተኸፈተሉ ዋና ምክንያት ንዓኹም ክሕግዙ ይኽእሉ ዝብልና ዝሓሰብናዮም ነገራት እትረኽብሉ እዩ። እዚኣ ቻናል እዚኣ ሓደስቲ ሰባት ተኾንኩም ሳብስክራይብ ግበሩ። ነገር ግን ናይ እዚኣ ቻናል እዚኣ ፋሚሊ እንተኾንኩም ኣቕልል ኣቢልኩም ላይክ ብምግባር ጀምርዋ። ንኻልኦት ንኽበፅሖም ከዓ ሼር ምግባር ኣይረሳዕ። ስለዚ ቀጥታ ናፍታ ቪድዮ ሌትስ ጎ። ሄሎ ማለት ሰላም ማለት እዩ። ስለዚ ሄሎ ኢልና ንምልስ። ካልኣይ ሃይ ጥዑይ ጌርና እንፈልጦም ሰባት ወይ ከዓ ዘይወግዓዊ ወይ ከዓ ኢንፎርማል እንብሎም ማለት እዩ። ከምኡውን ከዓ ሃይ ኢልና ከዓ እንምልስ። ቀፂልና ክንሪኦ ከመይ ሓዲርካ ብእንግሊሽ ጉድ ሞርኒንግ መልስና ከዓ ዝኸውን ጉድ ሞርኒንግ። ከመይ ውዒልካ ወይ ከዓ ውዒልኪ ንምባል ከዓ ጉድ ኣፍተርኑን። ኑን ማለት ፋዱስ ማለት እዩ። ኣፍተር ክኸውን ከሎ ከዓ ድሕሪ ምሳሕ ወይ ከዓ ድሕሪ ፋዱስ ዘሎ ግዜ ማለት እዩ። ከመይ ውዒልካ ክትብል ከለኻ ከዓ ጉድ ኣፍተርኑን። ክንምልስ ከለና ከዓ ጉድ ኣፍተርኑን ኢልና ንምልስ ደጊምና ማለት እዩ። ቀፂልና ከዓ ከመይ ኣምሲኻ ወይ ከዓ ኣምሲኺ ንምባል ከዓ ጉድ ኢቭኒንግ መልስና እውን ከምኡ ጉድ ኢቭኒንግ ይኸውን ማለት እዩ። ናብቲ ቀፃሊ ንኸይድ። ሳልሳይ ሃው ኢዝ ኢት ጎይንግ ከመይ ኣለ ሂወት ትብል ኣለኻ ሕጂ። መልስና ከዓ ዝኸውን ኢትስ ጎይንግ ዌል ፅቡቕ ኣሎ ወይ ከዓ ፅቡቕ ክኸይድ ኣሎ ንምባል ፅቡቕ ኣሎ ሂወት ንምባል ኢና ንጥቀሞ ኢትስ ጎይንግ ዌል። ወይ ከዓ ካልእ ኣማራፂ ከዓ ናት ባድ ደሓን እዩ ክንብል ንኽእል ኢና። ናብ ቀፃሊ ንኸይድ። ራብዓይ ሃው ኣር ዩ ዶይንግ ኦር ሃው ኣር ዩ ማለት እዩ ከመይ ኣለኻ ማለት እዩ። ሃው ኣር ዩ ዶይንግ ወይ ከዓ ሃው ኣር ዩ ክንብል ከለና ከመይ ኣለኻ ንብል ኣለና። መልስና ከዓ ኣይ ኣም ዶይንግ ዌል ፅቡቕ ኣለኹ። ኣይ ኣም ፋይን እዚ እውን ብተመሳሳሊ ፅቡቕ ኣለኹ ንምባል ንጥቀመሉ። እዚ ኣይ ኣም ዶይንግ ኤንድ ኣይ ኣም ፋይን ፅቡቕ ሓደ ዓይነት መልሲ ዘለዎ ወይ ከዓ ሓደ ዓይነት ሚኒንግ ዘለዎ ካብ ሓዲኡ መሪፅና ክንብል ንኽእል ኢና ማለት እዩ። ሓምሻይ ዋትሳፕ እንታይ ሓድሽ ነገር ኣሎ ክንብል ንኽእል። ብኻልእ እውን ዋትስ ኒው እንታይ ሓድሽ ነገር ኣሎ ክንብል ንኽእል ኢና። ዋትሳፕ ክንበሃል ከለና ግን ዋትሳፕ ኢልና ከዓ ንምልስ ማለት ነው። መልስና ተመሳሳሊ ዋትሳፕ ይኸውን። ሃው ኢዝ ላይፍ ቅድም እውን ጠቒስና ነርና ሃው ኢዝ ኢት ጎይንግ ምስ ዝብል ማለት እዩ። ሃው ኢዝ ላይፍ ሂወት ከመይ ኣሎ ንብል ኣለና። መልስና ከዓ ጉድ ፅቡቕ ኣሎ ወይ ከዓ ካልእ ክህልወና ክእል ማለት እዩ። ንኣብነት ኢትስ ፋይን ክንብል ንኽእል ኢና። ዋላ ሻምናይ ንኸይድ። ሃው ኢዝ ዩር ዳይ ከመይ ኣሎ ሎሚ ወይ ከዓ ሃው ኢዝ ዩር ዳይ ጎይንግ መዓልትኻ ከመይ ኣሎ ንብል ኣለና። ከረንትሊ ዘለናዮ ወይ ከዓ ኣት ዘ ሞመንት ማለት እዩ። እዚኣተን ከዓ መልሲ ንምምላስ ንጥቀመሎም። ከምዚ ዝስዕብ ጌርና ከዓ ክንምልስ ንኽእል። ኢትስ ጎይንግ ዌል ፅቡቕ ኣሎ። ኢትስ ፋይን ፅቡቕ ኣሎ። ኢትስ ጉድ ብተመሳሳሊ እነዚ ምስቶም ሕጂ ዝጠቐስናዮም ፅቡቕ ማለት እዩ። ኢትስ ኦልራይት ደሓን እዩ። ኢትስ ግሬት ብጣዕሚ ፅቡቕ ንብል ኣለና። መዓልትኻ ከመይ ኣሎ ምስ ተባሃልና ብጣዕሚ ፅቡቕ ደሓን እዩ ፅቡቕ ኣሎ ክንብል ተደሊና ነዚኦም ናይ መመለሲ ምርጫታት ተጠቂምና ካብዚኦም ሓዲኦም ጌርና ሪፕላይ ወይ ከዓ ክንምልስ ንኽእል ኢና። ቀፂልና ንሪኦ ከዓ ታሽዓይ ጉድ ቱ ሲ ዩ ብትግርኛ እንኳዕ ረኸብኩኻ ወይ ከዓ ደስ ኢሉኒ ብምርኻብና ማለት እዩ። ናይስ ቱ ሲ ዩ ወይ ከዓ ጉድ ቱ ሲ ዩ ናይስ ቱ ሚት ዩ ስል ደይኮነስ ሚት ደይኮነስ ሲ ብምርኣይና ወይ ከዓ ብምርኻብና ሲ ደስ ኢሉኒ ንብል ኣለና። ምስ መሓዙትና ስድራና ኣዕሩኽና ከዓ እንጥቀመሎም ከምዚ ኢልና ከዓ ንምልስ እዚኦም እንጥቀመሎም ማለት እዩ። ጉድ ቱ ሲ ዩ ቱ ንኣብነት መልስና ዝኸውን ማለት እዩ። ኣብቲ ዝተወሃበና ቱ ብምሳኽ
ክንምልስ ንኽእል ኢና ንኣብነት ኣብቲ good to see you ኢልና ነይሩ ኣብዚ ኸ good to see you too ንብል ኣነ እውን ብምርኻብና ደስ ይለኒ ንብል ኣለና ወይ ከዓ nice to see you too ኣነ እውን ብምርኻብና ደስ ይሉኒ ወይ ከዓ same here ንዓይ እውን ደስ ይብለኒ same here እውን ክንጥቀም ንኽእል ኢና ንምምላስ ማለት እዩ good to see you ኢልካ ሓደ ሰብ ወይ ከዓ ብምርኻብና ደስ ይሉኒ እንታይ ኢልካ ክትምለስ ከለኻ ከዓ to ብምሳኽ ወይ ከዓ same here ንዓይ እውን ደስ ይብለኒ ወይ ከዓ to ብምሳኽ ከዓ nice to see you too ወይ ከዓ good to see you too ብምባል ክንምልስ ንኽእል ኢና 10 ኢና ንርኢ እንታይ ዝብል ዘሎ long time no see ነዊሕ ግዜ ኮይኑ ኣይረኣኹን ወይ ከዓ ኣይረኣኹን ንምባል long time no see ክንብል ንኽእል ኢና ወይ ከዓ ብኻልእ it's been a while ነዊሕ ግዜ ኮይኑ ካብ ዘይንረአ ማለት እዩ ተመሳሳይ ሚኒንግ ወይ ከዓ ተመሳሳይ አይዲያ እዩ ዘለዎም ምስ long time no see እና it's been a while ተመሳሳሊ ዝኾነ ሓሳብ እዩ ዘለዎም ማለት እዩ እዚኦም ከዓ ነዊሕ ግዜ ከይረኣኹ ወይ ከዓ ከይረኣኻዮ ዝፀንሐካ ሰብ ክትራኸብ ከለኻ ትጥቀመሎም መብዛሕትኡ ግዜ ከዓ ምስኦም ኣጥብቕ ኣቢልና how are you how have you been what's new ንብል ማለት እዩ ምዚኦም ቅድም ዝጠቐስኩልኩም ካብ ዘይንረአ ነዊሕ ጌርና ወይ ከዓ ነዊሕ ኮይኑ ንዝብሉ ቃላት ምስኦም ኣጥብቕ ኣቢልና ንሓቶም ሕቶታት ወይ ከዓ ክስችናት ኣለዉ ከምዚ ቅድም ዝጠቐስኩልኩም how are you how have you been what's new ንብል ማለት እዩ ንኣብነት ሕጂ ዘዘጋጀኹልኩም ኤግዛምፕል ኣላ ኣቤል ከምዚ ይብል hi Sarah long time no see how have you been ሰላም ሳራ ነዊሕ ግዜ ከይኑ ካብ ዘይንረአ ከመይ ቀኒኺ ኢልዋ ማለት እዩ ሳራ እውን ከምዚ ዝስዕብ ትምልስ good it's been a while how's life ጽቡቕ ነዊሕ ግዜ ገይርዎ ከመይ ኣለ ህይወት ኢላኻ ሪፕላይ ትገብር ትምልስ ኣቤልን ከምዚ ገይሩ ይስዕብ I have been working a lot since last month ካብ ዝሓለፈ ወርሒ ጀሚረ ይለፍዕ ወይ ከዓ ይሰርሕ ነይረ ንብል ይሰርሕ ነይረ ሞር ተቀራረብ ማለት እዩ working ስለ ዝብል ዘሎ ምስ ይሰርሕ ዝዋ እዘን ሕጂ ዝመፁ 4 ሓረጋት ምስ ንመጀመርያ ግዜ ትረኽቦ ዘለኻ ሰብ ሰላምታ ክትለዋወጥ ከለኻ ትጥቀመለን እየን ትርጉመን ከዓ ብምልላይና ደስ ይብለኒ ወይ ጽቡቕ ሌላ ማለት እዩ ቀዳማይ it's nice to meet you ካልኣይ it's pleasure to meet you ሳልሳይ pleased to meet you ራብዓይ nice to meet you እዚ ማለት ከዓ ብምልላይና ደስ ይብለኒ ወይ ከዓ ጽቡቕ ሌላ ማለት እዩ ዘን 4 ዝጠቐስኩልኩም ነዚ ዝመስል ትርጉም ኣለዎን መልሲ ከዓ ነቲ ዝተባህልናዮ ደጊምና ቱ ብዝብል ቃል ወሲኽና ንምልስ ንኣብነት nice to meet you እንዳር ተባሂልና መልሲ ከዓ nice to meet you too ብምውሳኽ ክንምልስ ንኽእል ኢና እምበኣርሲ ተኸታተልትና ንሎማዓንቲ ኢልና ዝሓዝናዮ መደብ ኣብዚ ተዛዚምና ኣለና ነዚኣ ቪድዮ እንተፈቲኹማ ላይክ ምግባርን ንኻልኦት ካብዚ ናይ ሎማዓንቲ መደብና ተኻፈልቲ ንኽኾኑ ሼር ብምግባር ንኻልኦት ነባፅሕ ሳብስክራይብ ብምግባር እውን ናትና ቤተሰብ ክትኮኑ ትኽእሉ ኢኹም ከምኡ ካብ መጀመርያ ስጋዕ መፅዚያ ቪድዮ መጨረሻ ስለ ዝተኸታተልኩምኒ ካብ ልበይ ዘመስግን ብኻልእ ትሕዝቶ ስጋዕ ንራኸብ እውን ደሓን ፀንሑ